مستيات بيتنا سلام كم يصنحكم كبرات تخاتلتنا كم بريزيدنت جيزاوي من بحدار كلل تግራይ ኮይኑ ካብ ዝሽየም ልዕሊ 3 ኣዋርሕ ዘቆፀረ ሌተናል ጀነራል ታደሰ ወረደ ኣብ ዝቀረባ መዓልታት መንግስቲ ግድን ክገብሮ ዘለዎ ስራሕ ኢና ንሰርሕ ዘለና እዚ ግን ንምዝራክ ዝዓለመ ከም ዘይኮነ ክፍለጥ ኣለዎ ኢሉ ነይሩ ንሱ ለውጢ ኣመራርሓ ኣድላይ ዝኾነሉ ምኽንያት ንመጻኢ ዘስዕቦ ሓደጋ ንምትራፍን ናይ ትግራይ ጸገም ንምፍታሕን እዩ ክብል እውን ጠቒሱ ነይሩ ኮይኑ ግን ሌተናል ጀነራል ታደሰ ኣብ ዞባ ደቡብ ትግራይ ናይ ኣመራርሓ ለውጢ ከም ዝገበረ ድሕሪ ምግላጹ ኣብ ብዙሓት ከባቢታት እቲ ዞባ ዝካየዱ ዘለዉ ሰልፍታት ተቃውሞ እናሓየሉ ይኸዱ ኣለዉ ኣብቲ ዞባ ብሰንበት ኣብ ከተማ መኾኒ ብሶኒ ድማ ኣብ እምባ ኣላጅ ህዝባዊ ሰልፍታት ተቃውሞ ተኻይዶም እቲ ናይ ተቃውሞ ሰልፊ ናብ ካልኦት ዞባታት እውን ዝላባዕ ዘሎ ኮይኑ ብፍላይ ኣብቲ ብሰንበት ኣብ ዞባ ደቡብ ምብራቕ ወጀራት 20 ዓዲ ጀሚሩ ጸኒሑ ናብ ዓዲ ጉደም ዘምርሐ ሞትን ማእሰርትን ዘሰዓበ ጉዳይ ምጥቃስ ይከኣል ኣብ መኾኒ ሰልፈኛታት ነቲ ዝተወስደ ብዕጥቂ ዝተደገፈ ለውጢ ምምሕዳር ካብ ምኹናን ሓሊፎም እምቢ ብሕወሓት ኣይንመሓደርን ብኣፈሙዝ ኣይንግዛእን ዓፈና ጠጠው ይበል ወዘተ ዝኣመሰሉ ጭርሖታት ሒዞም ድምፆም ከስምዑ ተራእዮም ምስ ኣብ ወጀራት 20 ዓዲ ዝተወጠነ ሰልፊ ዝተኣሳሰር ሞትን ማእሰርትን ዘሰዓበ ኮይኑ ሓደ ካብቶም ንሰልፊ ዝወፁ ሓረስታይ ህይወቱ ክስእን እንከሎ ካልኦት ጋዜጠኛታት ክልተ ትካላት ሚድያ ኣብ ትሕቲ ቀይዲ ኣትዮም ከም ዝነበሩ ተገሊጹ ብሰንበት ኣብ ሰዓታት ቅድሚ ቀትሪ ኣመሓዳሪ ወጀራት 20 ዓዲ ኣቶ ተስፉ ሃብተ ካብ ዓዲ ጉደም ናብ ባሕሪ ጸባ ኣብ ዝኸደሉ ብዕጡቃት ሓይልታት ትግራይ ናብ ወጀራት ኣይትኸይድን ከም ዝተባህለን ነዚ ዝሰምዑ ነበርቲ ወጀራት ከዓ ናብ ዓዲ ጉደም ብምምጻእ ናይ ተቃውሞ ሰልፊ ከም ዝጀመሩ ቢቢሲ ካብ ምንጭታተይ ረኺበዮ ዝበሎ ሓበሬታ ጠቒሱ የጋውሕ ክልተ ጋዜጠኛታት ጸብጻብ ንምስራሕ ምስ ተንቀሳቐሱ ህድሞ ኣብ ዝበሃል ከባቢ ብኣባላት ኣርሚ 44 ኮር 401 ዝበሃሉ ዕጡቃት ከም ዝተኸልከሉ ክግለጽ እንከሎ እቶም ጋዜጠኛታት ድሕሪ 3 ሰዓታት ካብ ኣትየሞ ዝነበሩ ቀይዲ ምስ ተፈትሑ ናብ ከተማ መቐለ ጥራሕ ክምለሱ ከም ዝኽእሉ ከም ዝተነግሮም ይገልጹ እዚ ከምዚ ኢሉ እንከሎ እቲ ብወግዓዊ ደብዳቤ ካብ ስልጣኑ ዝተኣለ ኣመሓዳሪ ዞባ ደቡብ ትግራይ ኣቶ ሃብቱ ኪሮስ ምስ ዝተረፈ መሓውር ምምሕዳሩ ናብ ቦትኡ ክምለስ ምስ ፕሬዝደንት ታደሰ ወረደ ከም ዝተሰማምዐ ንቢቢሲ እኳ እንተገለጸ ብዛዕባ እቲ ተበፂሑ ዝተባህለ ስምምዕ ግን ዛጊት ካብ ክልላዊ መንግስቲ ዝወፅእ ሓበሬታ የለን እተን ነቲ ኣብቲ ዞባ ዘጋጥም ዘሎ ወጥሪ ካብ ምፅብፃብ ዝተቆጠባ ክልላዊ መንግስታዊ ማዕከናት ዜና ከዓ ብዛዕባ እዚ ኣብ ስምምዕ ተበፂሑ ዝተባህለ ጉዳይ ዝበልኦ ነገር የለን ዓበይቲ ዓዲ ዝርከብዎም ተወከልቲ ህዝቢ ዞባ ደቡብ ትግራይ እውን ኣብ መቐለን ኣብ ዝርከብ ቤት ጽሕፈት ፕሬዝደንት ጊዜያዊ ምምሕዳር ትግራይ ብምኻድ ምዝርራቦም ዝዝከር እዩ ነዚ ስዒቡ ጀነራል ታደሰ ወረደ ብቐዳም ኣብ ሰዓታት ድሕሪ ቀትሪ ናብ ከተማ ማይጨው ብምኻድ ምስ ዓበይቲ ዓድን ተወከልቲ ህዝብን እቲ ዞባ ከም ዝዘተየ ጸብጻባት ይሕብሩ እቲ ዘዘራርብ ዘሎ ከባቢ ካብቶም ኣብ ከባቢ ዓፋር ዝንቀሳቐሱ ዘለዉ ሕወሓት ብመንግስቲ ፈደራል ከም ዝድገፉ ዝኸሶም ዕጡቃት ሓራ መሬት ርሑቕ ስለ ዘይኮነ መንግስቲ ትኽልል ስግኣት ሓዲርዎ ክኸውን ከም ዝኽእል እዩ ዝግመት ህዝቢ ዞባ ደቡብ ካብ ካልኦት ከባቢታት ትግራይ ብዝሓየለ ነቲ ብዕጡቃት ዝተሰነየ መሓውር ግዜያዊ ምምሕዳር ናይ ምፍራስ ኮነ ኣመራርሓ ናይ ምቕያር ስጉምቲ ሕወሓት ኣትሪሩ ክቃወም ጸኒሑ ኣሎ እንተኾነ ኣመሓደርቲ ዞባታት ናይ ምሻምን ምውራድን ስልጣን ናይቲ ፕሬዝደንት ከም ዝኾነ ታደሰ ወረደ ይገልጽ ብመሰረት ውዕል ፕሪቶርያ ህዝቢ ብሃንቀውታ ዝጽበዮ ዘሎ ጉዳይ ምምላስ ተመዛበልቲ ምዕራብ ትግራይ እዩ ሎሚ ቀነ ዝረአ ዘሎ ግን ኣብ ዞባ ደቡብ ትግራይ ካልእ ዝዓበየ ኣጀንዳ ዝፈጥር እዩ ሌተናል ጀነራል ታደሰ ወረደ እቲ ዝካየድ ዘሎ ስጉምቲ ቁኑዕ እዩ ኢሉ እዩ ዝኣምን ህዝቢ ግን ሸቐለቱ ይገልጽን ተቃውሞታቱ የርእና ኣሎ ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ኣብ ቃዛ ሓያሎ ፍልስጤማውያን ግዳይ ጥሜት ይኾኑ ከም ዘለዉ ይግለጽ ኣሎ ኣብ ወሽመጥ ቃዛ ዳርጋ ካብ 3 ሰባት እቲ ሓደ ንመዓልታት መግቢ ከይተመገበ ይነብር ከም ዘሎ ትካል መግቢ ዓለም ኣፍሊጡ
ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ ቃዛ ከምዚ ዓይነት ነገር የለን ድሕሪ ምባሉ ትራምፕ ኣብ ቃዛ ሓቀኛ ጥሜት እዩ ዘሎ ክብል ተዛሪቡ ኣብ ዝሓለፈ 2 መዓልታት ኣብ ቃዛ ጥሜት የለን ብምባል ትክሕድ ዘላ እስራኤል ናብቲ ዞባ ሓገዝ ከኣቱ ንምፍቃድ ከባቢያውን ታክቲካውን ኩናት ካብ ምክያድ ደው ከም ዘበለት እያ ትገልጽ ሓላፊ ሰብኣዊ ሓገዝ ሕቡራት ሃገራት ቶም ፍሌቸር ግን ጥሜት ንምክልኻል ሰፊሕ ናይ ምግቢ ሓገዛት ከም ዘድሊ ገሊጹ ኣብ ቃዛ ካብ 5 ህፃናት እቲ ሓደ ሕፅረት ምግቢ ከም ዘለዎን ቁፅሪ ተጠቃዕቲ መዓልታዊ ይውስኽ ከም ዘሎን ትካል ስደተኛታት ፍልስጤም ሕቡራት ሃገራት ሓቢሮ ሆስፒታላት ብሰንኪ ሕፅረት ምግቢ ኣብ ከቢድ ድኻም ዝርከቡ ሰባት ከም ዝተቐበላ ካልኦት ድማ ኣብ ጎደናታት ይወድቁ ከም ዘለው ሕቡራት ሃገራት ጸብጺቡ እቲ ኩነታት እናኸፍአ ይኸደሉ ኣብ ዘለወሉ እዋን ገለ ምዕራባውያን ሃገራት ኣብ ልዕሊ እስራኤል ፀቕጥቕ ፈጥራ ጀሚረን ኣለዋ ንኣብነት ፈረንሳ ኣብ ዝመጽእ ወርሒ መስከረም ኣብ ሓፈሻዊ ኣኼባ ሕቡራት ሃገራት ንፍልስጤም ከም ልኡላዊት ሃገር ኣፍልጦ ክህባ እየ ትብል ኣላ ኣሜሪካ ንመርገፂ ፈረንሳ ዘይሓላፍነታዊ ብምባል እዚ ውሳኔ ከም ንዕቀት ናይቶም በዕለ 7 ጥቅምቲ ግዳይ ዝኾኑ እስራኤላውያን እዩ ዝሓስቦ ክትብል ኮኒና እስራኤል ብወገና እዚ ናይ ፈረንሳ ውሳኔ ከም ንሽበራውያን ዝውሃብ ሽልማት እዩ ዝቁፀር ብምባል ነቲ ሓሳብ ኣትሪራ ተቃዊማቶ ሓማስ ግን ብፈረንሳ ከም ዝተሓጎሰን ውሳነ ፈረንሳ ንህዝቢ ፍልስጤም በዓሉ ንኽውስን ከም ዝሕግዞን ይገልጽ ፈረንሳ ነዚ እንተገይራ ንፍልስጤም ከም ሃገር ዝፈለጠት ቀዳመይቲ ኣባል ጉጅለ 7 ብኢንዱስትሪ ዝማዕበለ ሃገራት ክትከውን እያ ማለት እዩ ኣብዚ እዋን ኣብ ቃዛ ዝርአ ዘሎ ሕፅረት ምግብን ጥሜት ፍልስጤማውያንን ግን ብዓይነቱ ኣዝዩ ፍልይ ዝበለ ስለ ዝኾነ ናብ ኣዝዩ ኣሰካፊ ደረጃ ማዕቢሉ ኣሎ ምናልባት እውን ውድብ ሕቡራት ሃገራት ኣብ ቃዛ እቲ ዝለዓለ ደረጃ 5 ዓፀቦ ዝእውጀሉ እዋን ዝቐረበ ይመስል ዝለዓለ ናይ ዓፀቦ ደረጃ 5 ነዞም ዝስዕቡ ረቑሒታት ዘማልአ ክኸውን ኣለዎ ኣስታት 20 ሚእታዊት ህዝቢ ኣብ መዓልቲ ትሕቲ 2100 ካሎሪ ምግቢ ዝረክብ እንተኾይኑ ከቢድ ሕፅረት ምግቢ ልዕሊ 30 ሚእታዊት እንተኾይኑ ኣብ መዓልቲ ካብ 10,000 ሰብ ሞት 2 ሰባት እንተተመዝጊቡ ወይ እውን ካብ 10,000 ህፃናት ኣብ መዓልቲ 4 ህፃናት እንተሞይቶም እዩ ክቡራት ተኸታተልቲ መስትያት ቤትና ንሎም ዝበልናዮ ትሕዝቶ መስትያት ቤትና ኣብዚ ክንዛዝም ኢና ኣብ ቀረባ መጻኢ ብኻልእ ኣርእስቲ ክሳብ ንራኸብ ድሓን ጽንሑ መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي